በደብረ ታቦር በደብረ ታቦር ተሰብሃ በደብረ ታቦር ተሰብሃ በደብረ ታቦር። በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጠና ሀበለ ህዝብ ክርስቲያን አብዘ ዘለኹሞ ሰላም እግዚአብሔር መሳኻትኩም ይሁን። እዚ ታቦር ሚዲያ መንፈሳዊ ዩናይትድ ቻናል እዩ። ታቦር ሚዲያን አሁን ይጠቅም ዝበለቱ መንፈሳዊ መደብ አዳሊያ ቀሪባ ተልኩማላ ሰናይ ምክታል ይግበረልና ክርስቶስ ተነሳ አሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሓ ወሰላም። ብሞቱ ህይወት ዝሃበና ብትንሳኤ ናቱ ብርሃን ዝኣደለና ካብ ፍጹም ጸልማት ናብ ብርሃን ካብ ሞት ናብ ህይወት ካብ ባርነት ናብ ናጽነት ዘሰጋገረና ስም እግዚአብሔር ኣምላኽና ሎምን ኩሉ ሰዓት ንዘለዓለም ዓለም ዝኸብረን እስመስግነን ይኹን። እንኳ እግዚአብሔር ኣምላኽና ናብ ብርሃን እርገቱ ብሰላም ኣብፅሐና በዓልና ሰባረኸ ዝተቀደሰ በዓል ይግበረልና። እግዚአብሔር ኣምላኽ ዝሓለፈ ዓመት ብሰላም ኣሰጋጊሩ ነዚ ዓመት እዚያውን ባሪኩን ቅዱሱን በዛ ዝተቀደሰት ዕለት እዚኣ በዓለ እርገት ናይ ጎይታና ክንዝክር ዘብቃዕና ክብርን ምስጋናን ንኦ ይኹኑ። ጎይታናን ኣምላኽናን መድሓኒና የሱስ ክርስቶስ ኣርባ መዓልቲ ኣብዛ ምድሪ እዚኣ ደርሰ ንሳኤ ፀንሐ። ኣብዘን ኣርባ መዓልቲ ድማ ብሓቂ ንቅዱሳን ሃዋርያት ንቅዱሳን ኣንስት ንቅዱሳን ኣርድእት ብዝተፈላለየ መንገድን ኣብ ዝተፈላለየ እዋንን እንዳተገልፀ ድማ ይምህሮምን ይግለፀሎምን የረድኦምን ከም ዝነበረ መፅሓፍ ቅዱስን ታሪክ ናይ ቤተ ክርስቲያንና ብሰፊሑ ይገልፀልና ማለት እዩ። ብሓቂ ጎይታናን ኣምላኽናን መድሓና የሱስ ክርስቶስ ንእለቱ ዘይምእራጉ እቲ ዝለበሶ ስጋ ካብ እመቤታችን ቅድስት ድንግል ማርያም ዝተዋሃዶ ስጋ ንሱ ኣማናዊ ስጋ እመቤታችን ምዃኑ ሓቀኛ ካብኣ ዝወሰዶ ካብኣ ዝተዋሃዶ ክገልፀሎምን ከርእዮምን ከግህዶምን ነቲ ዝለበሶ ስጋ ነቲ ዝተዋሃዶ ስጋ ንኡ ምስኡ ከም ዘሎ ብኡ ድማ ንሞት ስዒሩ ከም ዝተሰአ ከምዚ ምትሓት ከይመስሎም ወይ ድማ ከምቲ እቶም ፈሪሳውያን እቶም ኣይሁድ ሰሪቆም ወሰድዎ እናበሉ ዝጠራጠሩ ዝነበሩ ብሓሶት ነታ ኣድትያ ዝሕወኽዋ ዝነበሩ እቲ ሓሶት ዝዛረብዎ ብሓቂ ሰባት ኣሚኖም ተቐቢሎም ኣብ ጥርጥርን ኣብ ክህደትን ከይብፅሑ ነቶም ሃርያት ድማ ብሓቂ እቲ እምነቶም ፍጹም ምዃኑ ከርእዮም ክገልፀሎም ስለ ዘድየ ወልደ እግዚኣብሔር ኢየሱስ ክርስቶስ ብስጋ ማርያም ካብ እመቤታችን ቅድስት ድንግል ማርያም ብዝወሰዶ ብዝተዋሃዶ ስጋ ድማ ንሃዋርያት እንዳተገልፀ ደጊሙ ደጋጊሙ የፅንዖም ነቲ ጥርጥር ዝነበሮም ነቶም ጥርጥር ዝነበሮም የፅንዖምን የበርትኦምን ነበረ። ብሓቂ ድማ ብከምዚ ድማ ኣርባ መዓልቲ ምስ ፀንሐ ጎይታና መድሓና የሱስ ክርስቶስ ናብ ሰማያት ናብታ ቅዱስ መንበሩ ናብታ ናይ ቅድም ዝነበረ ስልጣኑ ናብ ቅድም ዝነበረ ካብ ጥንቲ ዝነበረ ስፍርኡ ናብኡ ደየበ ይብለና ናብኡ ናብ ሰማያት ሰማያት ኣረገ ይብለና። ብዛዕባ እዚ እርገት እዚ ነቢየ እግዚአብሔር ቅዱስ ዳዊት ኣብ ዝተፈላለየ መዝሙራቱ ገሊፁ ወይ ኣብ ቅዱስ ቤተ ክርስቲያን ብግዜ እርገት ካብ ዝስበኹ ምስባካት ሓደ ኣርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለኣምላክነ ዘምሩ። ኣርገ እግዚአብሔር በይባቤ እግዚአብሔር ብድሃይ መለከት ኣረገ ኢሉ ምልስ ኢልና ኣብ ድዩ ናብ ሰማያት ዝኣረገ ወይ መንፈስ ቅዱስ ድዩ ናብ ሰማያት ዝኣረገ እንተበልና ኣብን መንፈስ ቅዱስን ናብ ሰማያት ኣይኣረጉን። ብስጋ ዝተገልፀ ኣብዛ ምድሪ እዚኣ ዝተመላለሰ ዘስተምሃረ መከራ መስቀል ዝተቐበለ ዝሞተ ዝተቐብረ
አብሳል ሳይ ማልት ድማ ካሙታ ተፈሊ ውስተንሰ አምበላሩ አማልት ድማ ናብ ሰማያት ዘአረገ ንሱ ወልደ እግዚአብሔር ኢየሱስ ክርስቶስ ወልደ አብ በመለኮቱ ወልደ ማርያም በትስብእቱ ተባሃይሉ ዝጽዋ ወልደ እግዚአብሔር ኢየሱስ ክርስቶስ ንሱ ናብ ሰማያት አረገ እዚ ዘአረገ ናብ ሰማይ ኢየሱስ ክርስቶስ ንሱ መን ይው እግዚአብሔር ይው ቅዱስ ዳዊት አብዚ ግልጽ አብሉ ወብንጹር ቃላት ገሊጾ አርገ እግዚአብሔር በይባቢ እግዚአብሔር በእለልታ አረገይሉ ማን ጎይታናን አምላክናን መድሐና ኢየሱስ ክርስቶስ በእለልታን ድምጽ መለከትን በመስጋና ቅዱሳን መላእክት ናብ ሰማያት ናብቲ ክብሩ ናብ ስልጣኑ አረገ ማን እግዚአብሔር እግዚአብሔር ማን ወልደ እግዚአብሔር ኢየሱስ ክርስቶስ ወእግዚእነ በቃለ ቀርን ጎይታና አይልዎ ጎይታ ጎይቶት ንጉሰ ነገስት አምላከ አማልክት ኢየሱስ ክርስቶስ ንሱ ድማ ወ በደሃይ መለከት በመስጋና ቅዱሳን መላእክት መለከትና ነፍሆ እንዳመስገንዎ ድማ ናብ ሰማያት አረገ ዘምሩ ለአምላከነ ዘምሩ ዘምሩ ለንጉሰነ ዘምሩ እዝዝደየበ አምላከናዩ እዝዝደየበ ንጉስናዩ ስለዚህ ንኦንታይ ግበሩ ዘምሩ አመስግኑ ይሉ ክብረን መስጋናን ንወልደ እግዚአብሔር ኢየሱስ ክርስቶስ ይሆን ነው እዚ ስጋ ማርያም ለቢሱ ካብ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍስ ተዋሃይዱ ወብጸቢብ ደረተ በሐጽር ቁመት አብዛም ዝርዚያ ተመላሊቱ አሰምህሩ ሞይቱ ተቀብሩ ተንሲኡ እቲ ናብ ሰማይ ዘአረገ ንሱ ወልደ እግዚአብሔር ኢየሱስ ክርስቶስ ምኳኑ ቅዱስ ዳዊት አብዚያ ብግሉጽ ገሊጹልና አርገ እግዚአብሔር በይባቢ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ እግዚአብሔር በእለልታ አረገ ጎይታና በደሃይ መለከት አረገ ናአምላክና ዘምሩ ንንጉስና ዘምሩ እንዳበለ ቅዱስ ዳዊት ነቲ እርገት ጎይታና መድሐና ኢየሱስ ክርስቶስ ይገልጹ ንሱ ጥራይ ግን አይኮንን ብዛባ እርገት ጎይታና መድሐና ኢየሱስ ክርስቶስ ቅዱስ ዳዊት መሊሱ ከምዝምባል ይገልጽ ይው አርገ ውስተ አርያም ጼውወከ ጼዋ አርገ ውስተ አርያም ጼውወከ ጼዋ ዋ ናብ ሰማያት አረካ ምርኮ ድማ ማረካ ይሉ በዲያብሎስ ተማሪኮም ዘመናት ዝነብሩ ዝነበሩ አብ ጸልማት አብ ሞት ዝነብሩ ንዝነበሩ አብ ተህቲ መግዛት ዲያብሎ ዝነበሩ ምርኮታት ጎይታና መድሐና ኢየሱስ ክርስቶስ ነጻ ጌርዎም በስጋ ሞተ በመንፈስ ግና ሕያው ኮነ ነቶም አብ ሲኦል ዘለው ነፍሳት ከይዱ ወአምርኮ ዝነበሩ አባርነት ዲያብሎ ዝነበሩ ናብኦም ከይዱ ድማ ድህነት አወጀሎም ነጻ አውጾም ሐራ ገበሮም ወአርገ ውስተ አርያም ጼውወከ ጼዋ ናብ ሰማያት ናብ አርያም አረገ ንምርኮ ድማ ማረከ ኢሉ ቅዱስ ዳዊት ድማ እቲ ናብ ሰማያት ዘአረገ ንምርኮ ዝማረከ ወልደ እግዚአብሔር ኢየሱስ ክርስቶስ ብከምዚ መንገዲ ይገልጾ እዚ ጥራይ ድማ ይኮነን ቅዱስ ዳዊት ብዛዕባ አርገት አስፊሆን አብዚሆን ተዛሪቡ ገሊጹ ይብል ተወሳኺ ከምዚ ይብል ዘምሩ ለእግዚአብሔር ዘአርገ ውስተ ሰማይ ናብ ሰማያት ዘአረገን እግዚአብሔር እንታይ ግበሩ ዘምሩ ይሉ ንእግዚአብሔር ንሱ መን ይው ኢየሱስ ክርስቶስ አማኑኤል መድኃኒ ዓለም እሱ እግዚአብሔር ይው ዘምሩ ለእግዚአብሔር ዘአርገ ውስተ ሰማይ ዘምሩ ለእግዚአብሔር ዘአርገ ውስተ ሰማይ ነት ናብ ሰማያት ዘአረገ ናብ ሰማያት ዝደየበ ናብ ሰማያት ልዕልዕል ዝበለ ንእግዚአብሔር እንታይ ግበሩ ይሉ ዘምሩ አመስግኑ ይሉ ክብርን ምስጋናን ንእግዚአብሔር አምላክና ይቁን እዚ አብ መዝሙረ ዳዊት 67 ቁጥር 33 ንረክቦ ወይ 68 ቁጥር 33 ንረክቦ ምርኮ ማረካ
ናፍ ሰማያት ደየብካ አረካ ዝብል ድማ መዝሙር ከሙ ንሱን አብሰሳን ሸአተን ቁጥሪ 10 ሸሞንተ ንረኽቦ ወይ አሱሳን ሸሞንተን ቁጥሪ 10 ተሸሞንተ ንረኽቦ እቲ እግዚአብሔር ብድሃይ መለከት አምላኽና በእልልታ ብድሃይ መለከት አረገ ንአምላኽና ዘምሩ አመስግኑ ዝብልማ መዝሙር 40 ሸአተን ቁጥሪ 5 አብኡ ንረኽቦ ኢና ማለት ስለዚህ ቅዱስ ዳዊት መንፈስ ቅዱስ ገሊጹሉ መንፈስ ቅዱስ አዛሪቦ ارغت غويتانا مدحنا اسكروس افسفلالي مرافات بخم زمن گدي گليصو اب حديث كيدانون ارغت غويتانا املاخنا مرحنا اسكروس كگلصن كلو و قدوس وانجيلاوي لوقاس كمزيبل شو يسوس نو صاي كس ابيتانيا وسدوم يبل نتبوتا اندا گلصه نا ابيتانيا وسدوم ابو مسبصو دما ايدو علي لون تاي گبروم باركوم يبلنا እግዚአብሔር ይባርከና እግዚአብሔር ይቀድሰና እግዚአብሔር አምላክና ይንጽሐና ክባርኩም ከሉ ከአካባቶም ተፈልየ ናብ ሰማዩን አረገ ይሉ አርገ እግዚአብሔር ወሰ ሰማያት አርገ በስባት ወሰ ሰማያት ወነበረ በየማን አብሁ ናብ ሰማያት አረገ አርገ በስባት ወሰ ሰማያት ወነበረ በየማን አብሁ ናብ ሰማያት አረገ አብ የማን አብኡ አብ ስልጣኑ አብ ክብሩ አብ ቦታው ድማ ተቀመጠ እዚ 318 ቅዱሳን አበው ዝ ጻፈው ጸሎት ሃይማኖት ንረኽቦ ቃልዩ ንሳቶም ከአሰገዱሉ በብዙ ሃጎሱን ናብ ኢየሩሳሌም ተመልሱ ናአምላክ ኩልሳ አብ ቤተ መቅደስ ኮይኖም የመስግኑ ነበሩ ይሉ አበይ አብ ቤተ መቅደስ ሰለምንታይ ቃል ስለዛሃቦም ለእሊልና አብዚ መጽሐፍ ቅዱስን ተዳ አንብብና ወንጌለ ሉቃስ ምዕራፍ 14 ቁጥር 41 ሻተን እንሆ አነተስ አቦይ ከሰደልኩም ንስኻትኩም ካብል አሊ ኃይለ ከሰዓት ለብሱ አብ ኢየሩሳሌም ንጹን ሂልዎ ካብል አሊ ካብ ሰማይ ኃይለ ከሰዓት እትለብሱ ተቀበሉ አበይ ጽንሁ አብ ኢየሩሳሌም ኃይለ መንፈስ ቅዱስ ዘጽናዕኩም ዝገልጸልኩም ዘበርታዕኩም ዘንጻሐኩም ወምስጢራት ዝገልጸልኩም መንፈስ ቅዱስ ክሳብ ተቀበሉ አበይ ጽኑ አብ ኢየሩሳሌም ጽኑ ሂልዎ ባሪኹዎም ድማ ናብ ሰማይ አረገ እሳቶም ግና ናበይ ከዱይ ብለና ናብ ቤተ መቅደስ ናብ ቤተ አምላክ አቡ ድማ ኩሉ ጊዜ የመስግንዎ ነበር ይብለና ስለዚህ ህዝበ ክርስቲያን አብ ኢየሩሳሌም አይኑጻ አበይ ጽኑ ተባህልና አይና አብ ኢየሩሳሌም አብ ቅዱስ ቤተ ክርስቲያን አብ ቅዱስ ቤተ ክርስቲያን ጸኒና ክንነብር ይዝግባና አብ ኢየሩሳሌም ክንጓዝ አብ ኢየሩሳሌም ክንነብር አብ ኢየሩሳሌም ድማ ጸኒና ክሳም ወዳታ ወክንጓዝ ቃል መጽሐፍ ቅዱስ ይእዝን ከምቶም ቅዱሳን ሐዋርያት አብ ኢየሩሳሌም ስለዚህ ጸኑ አብታ ቤተ መቅደስ አምላክና አምላክ እንዳመስግኑ እንዳወደሱ ስለዚህ ጸኑ መንፈስ ቅዱስ ተቀበሉ ጸኑ በርቱ ምስጢር ተገልጸሉም ናብ ዓለም ድማ ዜሮም ንኩሎም ድህነት ሰበ ኩሎም ይብለና ስለዚህ አነ ንስኻትኩምን እትስኸወለ ምስጢር ክግለጸልና እትንፈርሆ ዘለና እግዚአብሔር ትብዓት ከበና ዘጨነቀና ዘሎ እግዚአብሔር ከወግደልና በሐቂ አበይ ንጽና አብ ቅድስት ቤተ ክርስቲያን አብ ኢየሩሳሌም ንጽና ጸኔና ድማ ክሳዕ መወዳእታ ክንነብር ናይ እግዚአብሔር አምላኽና ምሕረት ናይ ኣዴና ናይ ቅድስት ድንግል ማርያም ኣማላድነት ናይ ቅዱሳን እግዚአብሔር ጸሎት ረድኤት በረከት ኣይፈልየና ጎይታና ኣሪጉ ኣይተርፍን ጎይታና ናብቲ ክብሩ ተመሊሱ ናብ ስልጣኑ ተመሊሱ ኣብኡ ኣይተርፍን እንታይ ደኣ ከምቶም ቅዱሳን መላእክት ነቶም ቅዱሳን ሐዋርያት ኣንቃ ኣሪሮም ክጥምቱ ኣንቃ ኣሪሮም ክርእዩ ከለዉ ዝተዛረብዎም ቃል ተዛሪብና ክንውድ ኢና እቲ ቃል ከምዚ ይብል መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌምን ኣብ ኩላ ምድርን ኣብ ሰማርያን ክሳብ ወሰን ምድሪ ኸዓ መሳኻኽረይ ክትኮኑ ኢኹም በሎም ግብሪ ሃርያት ምዕራፍ 1 ካብ ቁጥር 8 ተጀሚሩ እየ ዘንብዎ ዘለኹ እዚ ምስ በለ ድማ እናረአይዎ ናብ ሰማይ ኣረገ
ከባይንቶም ከአደም መና ሰወረቶ ንሱ ከአርግ ከሎ ንሳቶም ከአ ናብ ሰማይ አንቃሪሮም ከጥምቱ ከለው እንሆ ጻዳ ክዳውንቲ ይስኸኑ ክልተ ሰብአይ አብጥቆም ደው ኢሎም አቱም ሰብ ገሊላ ስለምታይኹም ናብ ሰማይ አማዲኹም እናጠመትኩም ደው ኢልኩም ዘልኹም እዚ ኻባኻትኩም ናብ ሰማይ ዘአረገ ኢየሱስ ከምቲ ናብ ሰማይ ከአርግ ከሎ ዝረአኹሞ ከምኡ ገይሩ ድማ ከመጽ ኢሉ አብዚን ከተዘኩም ዝደሊ ነጥብታት ነስብል ነስወል ቀዳማይ ጎይታና መድሃና ኢየሱስ መንፈስ ቅዱስ ክትቀበሉኹም ድማ መሰኻ ኸረይ ክትኮኑኹም ኢሉ ብሰማሃርናዮ ብዝፈለጥናዮ ቅዱስ ቤተክርስቲያን ብዘመሃላለፈልና ቅዱስ ነኢ ጊዜ አብሔር ቃል ሰሚዕና መስካኸር ክርስቶስ ኮይና ክንነብር ክንጓዝ ይግባአና እዩ። ሰብ ብልቡ አሚን ይጸድቅ በአፉ መስኪሩ ድማ ይድህን ይሉ ክንምስክር አለና ኔናይ ንቃል እግዚአብሔር ዝፈለጥናዮን ዝሰረዳአናዮን ዝአመናሉ። ካልአይ እናርአይዎ ናብ ሰማያት አረገ ካባአይንቶም ድማ ደመና ሰወረቱ ንሱ ከአርግን ከሎ ንሳቶም ናብ ሰማይ አንቃሪሮም ክጥምቱ ከሎ እንሆ ጻዳ ክዳውን ተስተኸኑ ክልተ ሰብአይ አብጥቆም ደው ኢሎም ነበሩ እዚዮም መንም ቅዱሳን መላእክት በአምሳለ ሰብኦት ተገልጹሎም ንመን ንቅዱሳን ሐዋርያት ቅዱስ ሉቃስ በኸምዝ መንገድ ይገልጾ ማለት እዩ። ስለዚህ ጻዳ እንታይ ክዳውን ተስተኸኑ አበይ አብ ጊዜ እርገት ጎይታና መድሃና ኢየሱስ አቢታንያ ስለዚህ አነ ንስኻትኩምን በጊዜ በዓለ እርገት ኮነ በጊዜ በዓለ ጊዜ አብሔር ኮነ በጊዜ በዓለ ቅዱሳን አብ ቤተ ክርስቲያን ጻዳ ኽዳን ተኸዲና ንምስጋና ንጸሎት ንቅዳሴ ንሰዓታት ንማህሌት ክንቀውም እዚ ቃል እዚ ንኣና መልእክቲ ህዝበ ክርስቲያን ጻዳ ኽዳን ተዘይብልና ዘለና ንጸላ ሐጺብና ጸሪና አብ ቤተ ጊዜ አብሔር በምስጋና ክንቀውም ነቶም ቅዱሳን ሰማያውያን መላእክቲ አምሳል መሲልና አቤቱ በምስጋና ክንነብር እዙን መልእክተን አይን አኻትኩምን ይመሃላለፈልና አሉ። አቱም ሰብስ ገሊላ ስለምታይኹም ናብ ሰማይ አማዲኩም እናጠመትኩም ደው ኢልኩም ዘለኹም እዚ ኻባኻትኩም ናብ ሰማይ ዘአረገ ኢየሱስ ከምቲ ናብ ሰማይ ከአርግ ከሎ ዝረአኹሞ ከምኡ ገይሩ ክመጽእ እዩ። ጎይታ ኻአርግ ከሎ አንቃሪሮም ይርኡን ይጥምቱን ነበሩ። አቱም ሰብ ገሊላ ንምንታይኹም ናብ ሰማይ አንቃሪርኩም ትጥምቱ ዘለኹም ሐዋርያት ጎይታ ካብኣቶም ተፈልዩ ኸይድ ከሎ ረአይዎ ኖም ገዲፍዎም በይኖም ክኸይድ ከሎ ረአይዎ ውላድ ኣቦኡ ገዲፍዎ ኸይድ ከሎ ቆልኦት ኣቦኡ ቆልኦት ኣዲኦም ገዲፋቶም ክትገይሽን ከላ ይስምዖም እዩ። ቅዱሳን ሐዋርያት ድማ ኣቦኦም ሃላዮም ጓሳዮም ዝኾነ ኣምላኾም ፈጣሪኦም ጎይታ ገዲፍዎም ናብ ሰማያት ክኣርግ ከሎ ኣንቃሪሮም ሓዚኖም ጉሄዮም ይጥምትዎ ይርእይዎ ነበሩ። ቅዱሳን መላእክቲ ድማ ከም ዝበልዎም ከምዚ እጅ ትርእይዎ ዘለኹም ኢየሱስ ንኣኻትኩም ገዲፉ ናብ ሰማይ ዝኣርግ ዘሎ ከምኡ ገይሩ ድማ ክመጽእ ኢሉ ክመጽእ እዩ። ግን ክመጽእ እንከሎ ብግርማ መንግስቱ ብቅዱሳን መላእክት አጅቡ ብምስጋና ብውዳሴ ብዘፈረ መንገዲ እግዚአብሔር ክመጽዩ እግዚአብሔር ሄሰ ገሃደ ይመጽእ ወአምላክነ ይያረምም እሳት ይነድድ ቅድሚሁ ጎይታና ክመጽዩ እንታይ ክገብር ክፈርደና አርገ በስባት ወሰሰማያት ወነበረ በየማን አብሁ ዳግመ ይመጽእ ይኮነን ሕያዋን ሙታን ዳግማይ ክመጽዩ ነቶም ሕያዋንን ሙታንን ክፈርድ ክመጽዩ። ስለዚህ ህዝበ ክርስቲያን ብጊዜ እርገት እርገት ጎይታና ጥራይ ክንዝክር ዘይኮነ ዳግም ምጽአት ጎይታናውን ብምዝካር ነቅሄና ጸንሄና ጸሪና ካብ ኃጢአት ረሂቕና ንእግዚአብሔር እንዳመስገና ብስጋውን ቅዱስ ደሙን ተሓቲምና ተቀዲስና ክንነብር እዩ ዝግባአና እሞ ብሓቂ ካብ ፍርዲ ክንመሉቕ ካብ ፍርዲ ክንወፅእ ካብቶም ኪዱ ካባይ ረሓቁ ዝበሃሉ ካብኦም ከይከውን ንኦ ናባይ ቅረቡ ዝሰዳለውልኩም መንግስቱ ረሱ ዝተባሃሉ ምስኦም ንኽንከውን ንቓሉ ሰሚዕና ኣብታ ቅድስ ኢየሩሳሌም ኣብ ቤተ ክርስቲያን ፀኒዕና ክሳብ መወዳእታ ንእግዚኣብሔር ኣምላኽና ክነስምሮ ንእግዚኣብሔር ኣምላኽና
ቸርነትን ምህረትን አይፈልየና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሰማናዮ ቃል አብልብና ይሄድረልና በደብረታቦር ተሰብሃ በደብረታቦር ተሰብሃ